ጎይታ እዩ። ኣሜን። ኣምላኽ ከኣ ሓድሽ ቦታ ሂብና ኣሎ። እግዚኣብሔር ይባረኽ። ኣሜን። ክብሪ ንስሙ ይኹን። ኣሜን። ሎማዓንቲ ንካፈሎ ህዝቢ ኣምላኽ ዝብል እዩ። ኣሜን። ኣሜን። ህዝቢ ኣምላኽ። ናይ መን ኣምላኽ? ናይ መን ህዝቢ? ናይ ኣምላኽ ህዝቢ። ኣሜን። እዚ ህዝቢ እዚ ካብ መጀመርቱ እንታይ እዩ? ደሓር ከ ዕላማ ኣምላኽ ኣብቲ ህዝቢ እንታይ እዩ ዝብል ሓደ ብሓደ ክንሪኦ ኢና። እግዚኣብሔር ይባረኽ። ንሕና ህዝቢ ኣምላኽ ኢና። ኣሜን። ኣሜን። ህዝቢ ኣምላኽ ኢና። ኣሜን። ዓሌት ኣምላኽ ኢና። ህዝቢ ኣምላኽ ኢና። እግዚኣብሔር ይባረኽ። ንምጅማር ዝኣክል ኣብ ኣስቴር ምዕራፍ 3 ካብ ቁጽሪ 8 ጀሚርና ሓንቲ ቃል ክነንብብ እሞ ብኣ ጌርና እንዳኣተና ክንኣቱ ኢና። ጎይታ ይባረኽ። ሃማን እንታይ ኢልዎ? ሃማን ድማ ንንጉስ ኣሕሽዌረስ፣ ኣብ ማእከል እቶም ኣብ ኩለን ሃገራት መንግስትኻ ዘለዉ ኩሎም ህዝብታት ኢሉ፣ ሓደ ፍሉይ ህዝቢ እተዘርዘረን ፋሕ ዝበለን ኣሎ። ሕጎም ከኣ ካብ ኩሎም ህዝብታት ፍሉይ እዩ። ንሕጋጋት ንጉስ ኣይሕልዉን እዮም። ስለዚ ንጉስ ክሓድጎም ኣይግባእን እንዳበለ እዚ ክወቕሶም ከሎ ኢና ንርኢ። ግን ኣብዚ ናይ ንጉስ ኣሕሽዌረስ ዝበሃል ናይ ባቢሎን 127 ሃገራት ኣለዋ ማለት እዩ። ካብ ህንዲ ስጋብ ኢትዮጵያ ዝበሃል ኣብቲ ቀዳማይ ምዕራፍ ኣንቢብናዮ ከምኡ እዩ ዝብለና። ካብ ህንዲ ስጋብ ኢትዮጵያ ሲ 127 ሃገራት የመሓድር ነይሩ። ኣብዘን 127 ሃገራት ህዝቢ ግን ኣብ ኩለን ከኣ ማለት እዩ ዋላ ኣዋጅ ከውፅእ ከሎ ሲ ንኣይሁድ ክጠፍኡ ክእወጅ ከሎስ ኣብ ኩለን ሃገራት ዝነበሩስ በፍራስ እናገበሩ ደብዳበ እናተላእኹ ኣብ ኩሉ እቲ መንግስቲ እንታይ ገይሮም ነይሮም? ተዘርዚሮም ነይሮም። እግዚኣብሔር ይባረክ። ስለዚ ኣብ ኩሎም ህዝብታት ከኣ ዝተዘርዘረ ህዝቢ፣ ዝተዘርዘረ ህዝቢ ድማ እንታይ ዓይነት ህዝቢ እዩ? ፍሉይ ህዝቢ እዩ። ድማ እንታይ እዩ? ፍሉይ ሕጊ ኣለዎ። እግዚኣብሔር ይባረክ። ስለዚ እዚ ህዝቢ እዚ ኣሎ ሎሚ እውን ኣምላኽ ይመስገን። ኣሜን። እዚ ህዝቢ እዚ ኣብ ሓድሽ ኪዳን መን እዩ? ንሕና ኢና። እግዚኣብሔር ይባረክ። የሱስ ክርስቶስ ጎይታ እዩ። ንሕና ናይ እግዚኣብሔር እንታይ ኢና? መንግስቲ ኢና። ናይ እግዚኣብሔር ህዝቢ ኢና። ኣምላኽ ዝተመስገነ ይኹን። እግዚኣብሔር ብዙሕ ግዜ ኣብ መጽሓፍ ቅዱስ ድሕሪ ኣብ ብሉይ ኪዳን ክነንብብ ከለና ኣምላኽ ንደቂ እስራኤል ካብ ግብጺ ከውጽኦም ከሎ እንታይ ኢልዎ ነይሩ? ህዝቢ ክትኮኑኒ ኣነ ኸኣ ኣምላኽ እኾነኩም ኢሉ ነይሩ። ንኣብነት ኣብ ምዕራፍ 19 ካብ ቁጽሪ 4 5 ጀሚርና ናይ ዘጸኣት ተሪእናዮ እንታይ ይብለና? ካብ ቁጽሪ 6 ደሓን ከንበልኩም እየ። ንስኻትኩም ድማ መንግስትን ካህናትን ቅዱስ ህዝብን ክትኮኑኒ ኢኹም ኢሉ። እቲ ንደቂ እስራኤል ዝተዛረቦም ከኣ እዚ እንዳበለ እግዚኣብሔር ካብ መጀመርታ ከውጽኦም ከሎ ብኽናፍ ንስሪ ጸይሩ ናብኡ ክእክቦም ከሎሲ ኣምላኽ ህዝቢ ይደሊ ነይሩ። ምኽንያቱ ሽዑ ዝነበሩ ህዝብታት እዮም ነይሮም ጣኦት ዘምልኹ፣ ኣጋንንቲ ዘምልኹ። ኣብ ግብጺ ከለዉሲ ወይ ከኣ እቶም ኣህዛብ ዝበሃሉ እንታይ እዮም ነይሮም? ብምሉኦም ኣማልኽቲ ዘምልኹ እዮም ነይሮም። ብዙሓት ጣኦታት ዘምልኹ ነይሮም። እግዚኣብሔር ግን ኣብ ምዕራፍ 12 ናይ ዘፍጥረት ርኢናዮ ንኣብርሃም ከም ዝጸውዖ፣ ንኣብርሃም ድማ ካብ ከስዒ ኣብርሃም ዝወጽእ ወይ ድማ ከም ቁጽሪ ከም ሑጻ ባሕሪ ዝብዝሑ ከም ከዋኽብቲ ሰማይ ዝብዝሑ ህዝቢ እግዚኣብሔር ከም ዘጥሪ ተዛሪቡ ነይሩ ማለት እዩ። እዚ ህዝቢ እዚ ድማ ብኣብርሃም ኣቢሉ ድሕሪ 400 ገለን ዓመት ከ እንታይ ኮይኑ ማለት እዩ? እዚ ህዝቢ እዚ መጺኡ፣ እግዚኣብሔር ይባረክ። እዚ ህዝቢ ወጺኡ ድማ ፍሉይ ህዝቢ ኣብ ኩሉ ሃገራት ድማ ተዘርዘረ። ሕጉ ፍሉይ፣ ፍሉይ ህዝቢ ንኣምላኽ በይኑ ከኣ ዘምልኽ ህዝቢ ተፈጢሩ ማለት እዩ። የሱስ ጎይታ እዩ። ስለዚ እዚ ህዝቢ እዚ እንታይ እዞም ህዝቢ እዚኦም ብፍላይ ናብ ሓድሽ ኪዳን ኬድና ብዝተኻእለ መጠን ክንርድኦ ደልየ ዘለኹ፣ እዚ ህዝቢ እዚ ኣብ ምዕራፍ 4:32 እቶም ሃዋርያት ከመይ ኢሎም ከም ዝነብሩ ነበሩ ትርኢ እሞ ቀጺልና ውሑዳት ጥቕስታት ክንርኢ ኢና። ኣምላኽ ይመስገን። ምዕራፍ 4 ቁጽሪ 32 እቶም ዝኣመኑ ኢሉ ኩላቶም ሓንቲ ልብን ሓንቲ ነፍስን ነበሩ። መን እዮም እዚኦም ሕጂ? እቲ ናይ ኣምላኽ ህዝቢ ከመይ ዓይነት ህዝቢ እዩ? ሓደ ልቢ፣ ሓንቲ ነፍሲ። እግዚኣብሔር ይባረኽ። ኣሜን። ህዝቢ ክበሃል ከሎ እቲ መጸውዒኡ ርእሱ ዝኸኣለ መጽሓፍ ቅዱስ ካብ ዝምህረና እንታይ እዩ? በቃ ሓደ ዓይነት ህዝቢ፣ ሓደ ዓይነት ቫልዩ ዘለዎ ማለት እዩ። ከምዚ ሕውሳት ዘይኮነስ እንታይ ደኣ? ንኣብነት ሓደ ዝቋንቋኦም ደቂ እስራኤል ሕጂ ተሪእናዮም ሲ ሓደ ቋንቋ ኣላቶም፣ ሓደ ህዝቢ እዮም ማለት እዩ። ኣብ መንጎኦምስ ሕውሳት ኣይነበሮምን። እቲ ናቶም ሲስተም ድማ ብምንታይ ዝተገዝአ እዩ? ብሕጎምን ብቋንቋኦምን እዮም ዝምርሑን ዝግዝኡን ነይሮም ማለት እዩ። ስለዚ ህዝብታት ክበሃል ከሎ ብዙሕ ዓይነት ቋንቋ፣ ብዙሕ ዓይነት ሕውሳስ ማለት እዩ። ህዝቢ ክበሃል ከሎ ግን ፍሉይ ዝገብሮ ምልክት እዩ ማለት እዩ። ኣምላኽ ይመስገን። ስለዚ እግዚኣብሄር ነቶም ብክርስቶስ ዘለና ህዝቢ ኣምላኽን መንግስቲ ኣምላኽን ምዃንና ድማ ገለ ክፋል ካብ ቀዳማይ ጴጥሮስ ምዕራፍ 2 ተሪእና፣ ቁጽሪ 9 ኣከባቢ እንታይ ይብለና ኣብኡ? ምዕራፍ 2 ቁጽሪ 9፣ ንስኻትኩም ደግነት እቲ ካብ ጸልማት ናብ ዘገርም ብርሃን ዝጸውዓኩም ምእንቲ ክትነግሩሲ፣ ሕሩይ ወለዶ፣ ናይ መንግስቲ ክህነት፣ ቅዱስ ህዝቢ፣ ጥሪት ኣምላኽ ህዝቢ ኢኹም እዩ። ንስኻትኩም ቀደም ህዝቢ ዘይነበርኩም፣ ሕጂ ግና ህዝቢ ኣምላኽ ኢኹም። ዘይተመሓርኩም ዝነበርኩም፣ ሕጂ ግና ምሑራት ኢኹም ይብለና ኣሎ። ስለዚ ንሕና እንታይ ኢና ኣለና? ህዝቢ ኣምላኽ ኢና። እግዚኣብሔር ይባረክ። ኣሜን። ኣሜን። ስለዚ ንሕና ህዝቢ ኣምላኽ ኢና፣ ውሉድ ኣምላኽ ኢና። ናይ እግዚኣብሔር ሓንቲ ህንጻ፣ ናይ እግዚኣብሔር ሓንቲ መንግስቲ፣ ሓደ መጓሰ፣ ሓደ ጨናፍር ኢና። ኣምላኽ ይመስገን። ኣሜን። ጎይታ የሱስ እንታይ ኢሉ ምዕራፍ 15፣ ኣነ ጉንዲ ወይኒ፣ ንስኻትኩም ከኣ ጨናፍር ኢኹም። ነቲ ጉንዲ ወይኒ ተኻሊ ድማ ኣቦይ ኢሎም። እግዚኣብሔር ይባረክ። የሱስ ጎይታ እዩ። ስለዚ ንሕና ጨናፍር ጎይታ ኢና፣ ሰራዊት ጎይታ ኢና፣ መጓሲ ጎይታ ኢና። እግዚኣብሔር ዝተመስገነ ይኹን። ስለዚ እዚ ህዝቢ እዚ ኸዓ ሓንቲ ክራይቴርያ ከኣ ኣላ። ኣብ ምዕራፍ 4 ናይ ቁጽሪ 4ን 6ን ጀሚርና ኣብ ኤፌሶን ተሪእና እንታይ ይብለና? ከመይ ዓይነት ህዝቢ ምዃንና ክዛረብ ከሎ፣ ካብ ቁጽሪ 2 ጀሚራ እንታይ ይብል? ብትሕትና ዘበለ ብለውሃትን ብህድኣትን ንሓድሕድኩም ብፍቕሪ እናተጻወርኩም ነቲ ሕብረት መንፈስ ብማእሰር ሰላም ጌርኩም ክትሕልውዎ ተጋደሉ። ከምቲ ኢሉ ብሓንቲ ተስፋ ጽዋዕኩም ተጸዋዕኩም ድማ ሓደ ስጋን ሓደ መንፈስን እዩ። ሓደ ጎይታ፣ ሓንቲ እምነት፣ ሓንቲ ጥምቀት። እቲ ልዕሊ ኩሉን ብኩሉን ኣብ ኩሉን ዘሎ ሓደ ኣምላኽን ኣቦ ኩሉን ንሱ እዩ። ስለዚ ኣብዚ ኣሎ ሓንቲ ተስፋ፣ ሓደ ስጋ፣ ሓደ መንፈስ፣ ሓደ ጎይታ፣ ሓንቲ እምነት፣ ሓንቲ ጥምቀት፣ ሓደ ድማ እንታይ? ኣምላኽ። ስለዚ ንሕና በዚ ብፍላይ እተን ሸውዓተ መዋቕር ተሪእናየን፣ ነፍሲ ወከፍ ናይ ኣምላኽ ህዝቢ ዝኾነ ወይ ከዓ ናይ ኣምላኽ ውሉድ ዝኾነ በዚ ሸውዓተ መቓብር ተገይሩ እዩ፣ ተተሓዘ እዩ። ኣምላኽ ዝተመስገን። ስለዚ ሓደ ካብ ዝገብረና እንታይ እዩ? እቲ ሰረተ እምነትና ወይ ድማ ከም ህዝቢ ዘቑመና ዘሎ፣ ከም ናይ እግዚኣብሔር ህዝቢ፣ ከም ናይ እግዚኣብሔር ሰባት እንታይ ማለት እዩ? ኣብ ማእኸልና ሓንቲ ተስፋ እያ ዘላትና፣ ኩልና ዘለና ሓንቲ ስጋ ኢና፣ ካብ ኩልና ሓደ ኣካል ኢና፣ ሓደ መንፈስ፣ ሓደ መንፈስ ከዓ ዘሎ እምበር ሕውሳስ መንፈስ የለን። ኣሜን። ሓደ ጎይታ ከዓ ኣለና፣ ሓንቲ እምነት ከዓ ኣላትና፣ ሓንቲ ጥምቀት ኣላትና፣ ሓንቲ ድማ፣ ሓደ ድማ ኣምላኽ ኣብ ኩሉ ኮይኑ ከዓ ዝገዝኣና፣ ሓደ ኣምላኽ ኣብ ኩሉ ብኩሉ ዝኾነ ከዓ ሓደ ኣምላኽ ኣለና። እግዚኣብሔር ዝተመስገነ ይኹን። ስለዚ ኣምላኽ ኣብ ዘመናት ሙሉእ ንዕኡ ዝኸውን ህዝቢ እዩ ዝደሊ። ኣዳም ምስ ተፈጠረ ከይደንጎየ ወዲቑ፣ እቶም ሰበይቱን ወዲቖም። ምስ ወደቑ ድማ ምድሪ እንታይ ኮይና? በቃ ንኣምላኽ ዘምልኽ ዘይኮነስ ንሰይጣን ዘምልኽ፣ ንጣዖታት ዘምልኽ ሕውስዋስ ህዝቢ፣ ኣዝዩ ሕሱም ዝኾነ ህዝቢ ብሰንኪ ሓጢኣት መጺኡ ማለት እዩ። ኣምላኽ ይመስገን። እግዚኣብሔር ግን ንዕኡ ዝኸውን ህዝቢ ምስ ደለየ ንመን እዩ ጸዊዕዎ? ንኣብርሃም ከም ዝጸውዖ ኣብ ምዕራፍ 12 ናይ ዘፍጥረት ርኢና ኣለና። ስለዚ እምበኣር ንሕና እቶም እግዚኣብሔር ዝጸውዓና፣ ካብ ኩሉ ፈልዩ ዝጸውዓና እንታይ ኢና? ናይ እግዚኣብሔር ህዝቢ ኢና። እዚ ህዝቢ እዚ ሕጂ እግዚኣብሔር ይባረክ። ንምንታይ ኢና ብዛዕባ ናይ ህዝቢ ንጹር ርድኢት ክህልወና ዝግብኦ? ምኽንያቱ ኣብዚ ምድሪ ብዙሕ ሕውሳስ ህዝቢ እዩ ዘሎ። ካብዚ ኩሉ ሕውሳስ ህዝቢ ከዓ ናይ እግዚኣብሔር ህዝቢ ዝበሃል ከዓ ፍሉይ ህዝቢ ኣሎ። ኣምላኽ ይመስገን። ብፍላይ ኣብ ዘፍጥረት ምዕራፍ 10፣ ዘፍጥረት ምዕራፍ 10 ኣብታ መወዳእታ ዘላ ጥቕስን ዘፍጥረት 11 ቁጽሪ 1ን ክነንብብ ኢና። ኣምላኽ ይመስገን። እንታይ ኢሉ? ምዕራፍ 10 ብሓፈሻ እንታይ እዩ ዝነግረና? ምድርሲ ብቋንቋ፣ ብዓሌት፣ እቶም ኣህዛብ ከም ዝኾኑ፣ ኩሎም ሕውስዋስ ከም ዝኾኑ፣ ፋሕፋሕ፣ ከመይ ኢሎም ፋሕፋሕ ከም ዝበሉ እዩ ዝነግረና። እንታይ ይብለና? እዚኣቶም በብወለዶኦም ካብ ህዝቦም ዓሌትን ደቂ ኖህ እዮም። ካብዚኣቶም ድማ ድሕሪ ማይ ኣይሂ ህዝብታት ኣብ ምድሪ ተዘርዉ ይብለና። ስለዚ እዞም ህዝብታት ፋሕፋሕ ኢሎም ድማ ናብ ብዘላ ምድሪ ተሃይሮም ተዘይሮም ማለት፣ ተዘርዮም ማለት እዩ። ሕጂ እንታይ እዩ እዚ? ቁጽሪ 11፣ ምዕራፍ 11 ቁጽሪ 1 እንታይ ኢሉ? ምድሪ ድማ ኢሉ ብዘላ ብሓደ ቋንቋን ብሓደ ንግግርን ነበረት። እዛ ትዛረብ ዘላ ሕጂ ምድሪ ኣብ ዓለም ሲ ኣሽሓት ቋንቋ እዩ ዘሎ ሕጂ። እዚ ኩሉ ኣሽሓት ቋንቋ ግን ሳዕቤን እዩ። ኣምላኽ ኣይኮነን ብዙሓት ቋንቋ ዝዛረቡ ገይሩ ፈጢርዎም ካብ መጀመርታ። ብውድቀቶም እንታይ መፂኡ ማለት እዩ? ብዙሕ ቋንቋ ኮይኑ። እዚ ቋንቋ ተሪና ምዕራፍ 10፣ ኣብ ምዕራፍ 11 ኣብዚ እንታይ እዩ ኮይኑ? ንባቢሎን፣ ባቤል ትበሃል፣ ግንቢ ባቤል ትበሃል፣ ኒምሮድ ዝበሃል መራሒ ገይሮም ክሃንፅዋ ከለዉ፣ እግዚኣብሔር ከዓ ሰማይ ዝጠንቁሩ ስሞም ዘፀውዕ ንኣምላኽ ዘየኽብር፣ ባቢሎን ኩሉ ግዜ ንኣምላኽ ኣይትኸብርን እያ። ስለዚ እግዚኣብሔር ንዑ ንውረድ ኢሉ ቋንቋኦም ከም ዝደባለቖ። ስለዚ እቲ ቋንቋ ምድብላቕ ወይ ከዓ እቲ ብዝሒ ቋንቋ ከም ሓደ በረኸት ዘይኮነሲ ብመርገም ዝተዋሃበ እዩ ማለት እዩ። ሕጂ እግዚኣብሔር ግን ካብዚ ኩሉ ከዓ እንታይ ደልዩ? ንዕኡ ዘምልኹ ሓደ ህዝቢ ደልዩ ካብዚኦም። እግዚኣብሔር ይባረክ። ስለዚ ኣብ ምዕራፍ 5 ናይ ራእይ ዮሃንስ ምዕራፍ 5 ተኸይድና ኣምላኽ ክጽውዕ ከሎ ንዕኡ ዝኸውን ሓድሽ ህዝቢ ኢሉ ክሓስብ ከሎ ከዓ ምዕራፍ 5 ቁጽሪ 9 ናይ ራእይ ዮሃንስ ተሪእና ጎይታ ካበይ ካበይ ህዝቢ ዓዲጉ? ንኣምላኽ ዝኾኑ ሰባት ካብ ምንታይ ዓዲጉ? ራእይዋ ሕጂ። ንሳቶም ከዓ ኢሉ ምዕራፍ 5 ቁጽሪ 9፣ ንሳቶም ከዓ ተሓሪድካስ ብደምካ ካብ ብዘሎ ዓሌትን ቋንቋታትን ህዝብን ኣህዛብን ንኣምላኽ ዝኾኑ ሰባት ዓዲግካሉ ኢኻ። ንኣምላኽና ዝኾኑ መንግስትን ካህናትን ገቢርካዮም፣ ኣብ ምድሪ ድማ ክነግሱ እዮም እሞ ንስኻ ነቲ መጽሓፍ ክትወስዶ ነቲ ማሕተም ክትፈትሖ ብቑዕ ኢኻ እናበሉ ሓድሽ መዝሙር ዘሚሮም። ዓንተ ዶ እግዚኣብሔር ኣብ ምዕራፍ 19 ተሪእና ናይ ዘፍጥረት ናይ ዘጸኣት መንግስትን ካህናትን ክኾኑ ወስን ብዘሎ እስራኤል ካበይ ወፂኦም? ካብ ግብፂ ብካህናትን ዝተፀሩ ናብኡ ኣኪቦም ንስኹም ህዝቢ ትኾኑና ኣነ ከዓ ኣምላኽ ክኾነኩም ኢሎም። እሶም ግን ፌይል ገይሮም ንኣምላኽ ኣየኽበርዎን፣ መብዛሕትኦም ንኣምላኽ ባህ ኣየብሉን ማለት እዩ። እግዚኣብሔር ሽዑ እንታይ ገይሩ ማለት እዩ? ብክርስቶስ ገይሩ ንወዱ ብምልኣኽ ካብ ብዘሎ ዓሌትን ካብ ብዘሎ ቋንቋታትን ሓድሽ ህዝቢ ክፈጥር ደልዩ። ኣሜን። ብሓቂ ዕድለኛታት ኢና። ኣሜን። ኣሜን። ንሕና ካብዞም ኣብ ዘሎ ብዙሓት ቋንቋታት ሓደ ኢና። ኣሜን። ካብዞም ኣብ ዘሎ ብዙሓት ዓሌታት ንሕና ሓደ ኢና። ኣሜን። ኣሜን። መን ዝዓደገና? ጎይታና የሱስ ክርስቶስ ብደሙ ዓዲጉ ናቱ ዝገበረና። ኣሜን። ክብሪ ንስሙ ይኹን። ኣሜን። ስለዚ ንኣምላኽ ዝኸውን ወይ ከዓ ንኣምላኽ ዝኸውን ህዝቢ መታን ክንከውን ጎይታ ደሙ ኣፍሲሱ ዓዲግና። ኣሜን። ኣብዚ ዘለና ኩልና ብጥርሑ ይኮና መፂና፣ ብዋጋ ኢና መፂና። ኣሜን። ብዋጋ ኢና ተረኺብና። ኣሜን። ክብሪ ንኣምላኽ ይኹን። ብዋጋ ኢና ተረኺብና። ኣሜን። ብዋጋ ኢና ተዓዲግና። ኣሜን። በቲ ኣዝዩ ክቡር ዝኾነ ዋጋ ደም የሱስ ተኸፊሉልና እዩ። እግዚኣብሔር ይባረክ። ስለዚ እግዚኣብሔር ናቱ ህዝቢ ገይሩና እዩ። ስለዚ እምበኣር እታ ማሕበር ኣምላኽ ወይ ድማ እቲ ህዝቢ ኣምላኽ ንብሎ ዘለና እንታይ እዩ? ካብ ብዘሎ ዓሌትን ቋንቋታትን ዝተዓደገ ህዝቢ እዩ። እግዚኣብሔር ዝተመስገነን ዝተባረኸን ይኹን። ኢየሱስ ጎይታ እዩ። ኣብዚ ተሪእና ኣብ ግብረ ሃዋርያት ምዕራፍ 2 እታ ማሕበር ብዙሕ ዓሌት ብዙሕ ቋንቋ ከም ዘለዋ ኣብኡ ተሪእና ምዕራፍ 2 እታ ማሕበር መጀመርታ ኣብዚኣ እንድያ 3000 ሰባት ዝኣኽሉ ተወሲኾማ። ጴጥሮስ ነቲ መርሖ መንግስቲ ሰማያት ምስ ከፈቶ እዚ ምስ ሰበኸ ስም እግዚኣብሔር ብስም እግዚኣብሔር ስም እግዚኣብሔር ዝፀውዕ ክድሕን ኢሉ ምስ ሰበኾምሲ ኣብዚ ክሰብኽ ከሎ ክንደይ ዓይነት ሰባት ነይሮም? ብዙሕ ዝቋንቋኦም ብዙሕ ዝዓሌቶም ነይሮም። ተሪእና ኣብዚ ቁፅሪ ምዕራፍ 2 ቁፅሪ 5 ከንብበልኩም እየ። ኣብ ትሕቲ ሰማይ ካብ ዘለዉ ኩሎም ህዝቢ ሕያዎት ሰባት ኣብ የሩሳሌም ዝነብሩ ኣይሁድ ነበሩ እዩ። እዚ ደሃይ እዚ ምስ ኮነ ብዙሕ ህዝቢ ተኣከበ። በብዘረብኦም ክዛረቡ ሰሚዖም ከኣ ዝብልዎ ጠፍኦም። ኩላቶም ተገረሙን ተደነቑን ከምዚ ኸኣ በሉ፣ እንሆ እዞም ዝዛረቡ ኩሎም ገሊላውያን ዶ ኣይኮኑን? ከመይ ኢልና ደኣ ኩላትና በብቲ ዝተወለድናሉ ቋንቋ ክዛረቡ ንሰምዖም ኣለና? ንሕና ሰብ ጴርጤን ሰብ ሜግዶን ሰብ ኤላምን እቶም ኣብ መንጎ ክልተ ርባን ኣብ ይሁዳን ኣብ ቀጶዶቅያን ኣብ ጶንጦስን ኣብ ኤስያን ዝነብሩን ኣብ ፍርግያን ኣብ ጴሚፍልያን ኣብ ግብፅን ኣብ ዓድታት ሊብያ ጥቓ ቀሬን ካብ ሮሜ ዝመፁ ማእከላይ ዓሌትን ኣይሁድን ጵሮሴልታትን ሰብ ቅሬጥስን ሰብ ዓረብን በብቋንቋና ብዛዕባ እቲ ዓብዪ ኣምላኽ ግብሪ ኣምላኽ ክዛረቡ ንሰምዕ ኣለና ኢሉ ማለት እዩ። ስለዚ እታ እግዚኣብሔር እታ ማሕበር ከቁማ ከሎ ካበይ የቆይምዋ ማለት እዩ? ካብ ብዘሎ ዓሌትን ቋንቋታትን እዩ። ኣሜን። ኣሜን። ስለዚ ናይ እግዚኣብሔር ህዝቢ ካበይ ዝተኣከቡ እዮም? ብቋንቋ ዘይኮና ንሕና ኣሕዋት ኮይና ዘለና ብመን ኢና? ብደም የሱስ። ኣሜን። ንሕና ኩላትና ኣህዛብ ዝነበርና ህዝቢ ዘይነበርና እግዚኣብሔር ግን ህዝቢ ዝገበረና። ነዚ ኣብ ኤፌሶን ምዕራፍ 2 ከንብበልኩም። ኤፌሶን ምዕራፍ 2 ካብ ቁፅሪ 9 ጀሚርና ክብሪ፣ ሶሪ፣ ካብ ቁፅሪ 11 ክብል እግዚኣብሔር ይባረክ። ስለዚ ከዓ እዩ እዚ ብፍላይ ኣፀቢቕና ክንርድኦ ዘለና ኩሉ ግዜ ከም ማሕበር ክንነብር ከለና ዋላ ኢቭን ብዛዕባ ማሕበር ክንሓስብ ከለና ጥሙር ርድኢት ክህልወና ይግባእ። ኣሜን። ኩልና ሓሳብና ዝተፈላለየ ክኸውን ኣይግባእን። ሓደ ሓሳብ ክህልወና ይግባእ። መፅሓፍ ቅዱስ ሓደ ሓሳብ ሓንቲ ልቢ እዩ ዝብሎ ሓቀይ። ተተሓሳስቦም ብምሉኦም ሲ ብሓደ ዓይነት ሲስተም እዮም ተታሒዞም ነይሮም። ብሓደ ዓይነት ሓሳብ ጎይታ ተታሒዞም ነይሮም። ንሕና ድማ ከምኡ ምእንቲ ክንተሓዝ እቲ ቃል ኣምላኽ ዝብሎ ክንፈልጥ ኣለና። እንታይ ኢሉ ኤፌሶን ምዕራፍ 2 ካብ ቁፅሪ 11 ስጋብ ታሕቲ ዘሎ ተሪኢኹሞ ብምሉኡ፣ መጀመርታ ምዕራፍ 2 ተሪኢኹማ ከመይ ኣህዛብ ከም ዝነበርና፣ ካብ ኣምላኽ ርሑቓት ከም ዝነበርና፣ ኮታ ፋሕፋሕ ዝበልና ነርና። ክውድእ ከሎ ግን ስድራ ቤት ኣምላኽ፣ ዓሌት ኣምላኽ እናበለ ህዝቢ ኣምላኽ ከም ዝኾንና ከዓ ይነግረና። ካብዛ ማእኸል ጀሚርና ተሪእና ግን፣ ስለዚ ከዓ ኣቱም ኣህዛብ ብስጋ በታ ኢድ ሰብ ኣብ ስጋ ትገብረ ግዝረት እትበሃል ቀደም ዘይግዝረት ከም ተባሃልኩም ዘክሩ። በቲ ዘመን እቲ ብዘይ ክርስቶስ ከም ዝነበርኩም፣ ካብ ሕብረት እስራኤል ፍሉያት፣ ነቲ ኪዳን ተስፋ እውን ኣጋይሽን ትጽቢት ዘይብሎም፣ ኣብዛ ዓለም እዚኣ ብዘይ ኣምላኽ ከም ዝነበርኩም ዘክሩ እዩ። ሕጂ ግና ኣቱም ቀደም ርሑቓት ዝነበርኩም፣ ንስኻትኩም ብክርስቶስ የሱስ፣ ብደም ክርስቶስ ቀረብኩም። ንሱስ ነዞም ክልተ ሓደ ዝገበረ፣ ነቲ ኣብ መንጎ ዝነበረ ከልካሊ ቀጽሪ እውን ዘፍረሰ ሰላምና እዩ እሞ፣ ብርእሱ ዕርቂ እናገበረ ካብዞም ክልተ ሓደ ሓድሽ ሰብ ምእንቲ ክፈጥርሲ፣ ነቲ ጽልኢ፣ ንሱ ኸኣ ሕጊ ትእዛዝ ብስርዓት ስግኡ ስዒሩ፣ ብመስቀሉ እውን ነቲ ጽልኢ ብኡ ቀቲሉ፣ ንኽልቲኦም ብሓደ ስጋ ምስ ኣምላኽ ኣተዓረቑ። ንኽልቴና ብሓደ መንፈስ ናብ ኣቦ መእተዊ ስለ ዘለና ኸኣ፣ ንስኻትኩም ርሑቓት ዝነበሩ ሰላም ኣበሰረኩም፣ ነቶም ቀረባ ዝነበሩ ኸኣ ሰላም ኣበሰሮም እዩ። ደሓር ውርድ ኢሉ፣ ኣምላኽ ዝተመስገነ ይኹን። ንሕና ኩላትና ማለት እዩ፣ ደጊም ደቂ ዓዶም ንቅዱሳን ስድራ ቤት ኣምላኽ፣ ንኣምላኽ ኢኹም እምበር ኣጋይሽን መጻእተኛታትን ኣይኮንኩምን። ወሪዱ ኸኣ ቤት መቕደስ ምዃንና፣ ማሕደር ኣምላኽ ምዃንና ይዛረብ። ስለዚ እዚ ቤተ ክርስቲያን ወይ ድማ ንሕና እዞም ናይ ኣምላኽ ኣብ ብዘላ ምድሪ ዘለዉ፣ ኣብ ብዘላ ምድሪ ተዘርዚሮም ኣለዉ። እቶም ብዙሕ ዝቋንቋኦም፣ ብዙሕ ዝዓሌቶም እንታይ ኢልና? ምዕራፍ 10 መወዳእታ ናብ ብዘላ ምድሪ እንታይ ገይሮም? በብዓሌቶም በብቋንቋኦም ተዘርዚሮም ማለት እዩ። ኣምላኽ ድማ ካብዞም ኩሎም ተዘርዚሮም ዘለዉ ኸዓ፣ ካብ ብዘሎ ዓሌት ቋንቋ ንኣምላኽ ዝኾነ መንግስቲ ኸዓ ኣዳልዩ እግዚኣብሔር ይባረክ። ስለዚ ንሕና ካብቶም ኣምላኽ ዘዳለዎም ህዝቢ ኢና። ኣምላኽ ዝተመስገነን ዝተባረኸን ይኹን። ኢየሱስ ክርስቶስ ጎይታ እዩ። ስለዚ እግዚኣብሔር ዝተመስገነ ይኹን። እንታይ ክንርዳእ ደስ ይብለኒ፣ ኣብ መጽሓፍ ቅዱስ ብዛዕባ ምፍልላይ ጽቡቕ ጌርና ክንርዳእ ኣለና ማለት። ጎይታና የሱስ ክርስቶስ ኣብ ምዕራፍ 12 ናይ ማቴዎስ ኢልና ኣሎ። ንሓድሕዳ ዝተፈላለየት መንግስቲ፣ ንሓድሕዳ ዝተፈላለየት ቤት፣ ንሓድሕዳ ዝተፈላለየት ከተማ ኣይትቐውምን። ኣሜን። ስለዚ ምፍልላይ ምንጩ ሓጢኣት እዩ። ምፍልላይ ፍረ ስጋ እዩ። ምፍልላይ ሰይጣናዊ እዩ። ምፍልላይ ኣምላኻዊ ኣይኮነን። ምፍልላይ፣ ብፍላይ እዚ ንሓድሕዳ ዝተፈላለየት መንግስቲ ኣይትቐውምን ሲ ናይ እስራኤል ተሪእኹሞም ኣብ ምዕራፍ 11፣ 12 ናይ ካልኣይ ነገስታት ተሪእና፣ መጀመርታ ሰሎሞን ምስ ወደአ ማለት እዩ። ሮብዓም ዝበሃል ወዲ ሰሎሞን ነይሩ፣ የሮብዓም ዝበሃል ከዓ ካልእ ነይሩ ማለት እዩ። እግዚኣብሔር እስራኤል ጣዖት ምስ ኣምለኸ እንታይ እዮም ገይሮም? እታ መንግስቲ ኣብ ክልተ ተቆርሚማ። 10 ነገድ ናብ የሮብዓም ዝበሃል ከይዱ፣ ወዲ ናባጥ ዝበሃል ናብ ከይዶም፣ እቶም ክልተ ነገድ ቢንያሚን ይሁዳን ድማ ናብ ሮብዓም ከይዶም ማለት እዩ። ሽዑ እታ መንግስቲ ክትቁርመም ስለ ዝጀመረ፣ መወዳእታ እንታይ ኮይኑ? እቶም ምስ ተፈለዩ ብቐጥታ እቲ ህዝቢ ናብ ቤትኤል ከይዱ፣ ናብ የሩሳሌም ከይዱ መስዋእቲ ከስውእ ኢሉ እንታይ ገይሩ የሮብዓም? ጣዖት ክልተ ምራኹት፣ ልክዕ እቶም ኣሮን ኣብ በረኻ ኣብ ግብፂ ክወፁ ከሎ ዝገብሮ፣ ኣብ ሲና ዝገበሮም፣ ልክዕ ክልተ ምራኹት ገይሩ ነቲ ህዝቢ ብዘሎ ከምልኽ ገይሩ። ሽዑ ንሽዑ ድማ መርገም ናይ እግዚኣብሔር መፂኡ፣ እታ መንግስቲ እንታይ ገይራ? ንሓድሕዳ ዝተፈላለየት መንግስቲ ኣይትኾን እያ፣ ኣይትቐውምን እያ። እዛ መንግስቲ ገሊኦም ናብ ኣሶር ተበቲኖም፣ ገሊኦም ከዓ ናብ ባቢሎን እንታይ ገይሮም? ተማሪኾም ማለት እዩ። ስለዚ ንሓድሕድካ ምፍልላይ እንታይ ይገብርን እዩ? ይበታትነካ እዩ። ስለዚ ንሕና ከም ደቂ ኣምላኽ ኩሉ ግዜ ብዛዕባ ኣምላኽ፣ ብዛዕባ ቤተ ክርስቲያን ክንሓስብ ከለና ምፍልላይ ሓጢኣት ምዃኑ ንኣምን ኣለና። ጎይታ ሓደ መንፈስ እዩ። ኣሜን። ጎይታ ሓደ ጎይታ እዩ። ሓደ ኣምላኽ። እዚ ሓደ ኣምላኽ፣ እዚ ሓደ ጎይታ ከዓ ሓደ ህዝቢ እዩ ዝደሊ። ሓንቲ እምነት ዘላቶም፣ እግዚኣብሔር ይባረክ፣ ንዕኡ ዘምልኽዎ ስጋብ መወዳእታ ሓደ ህዝቢ እዩ ዝደሊ። ሰይጣን ግን እንታይ እዩ ዝገብር? ከፋፊልካ ግዛእ እዩ ዝፈልጥ ሰይጣን። ምቕልቅልቅልቅል እዩ ዘብሎም። ሓቂ ከምኡ ገይሩ እዩ ዝገዝኦም። ንሓድሕዶም ዘይሰማምዑ፣ በቃ ሰይጣን ደስ ዝብሎ እንታይ እዩ? ሰብ ክቃተል ከሎ፣ ሰብ ክትሓራረድ ከሎ፣ ሰብ ጣዖት ከምልኽ ከሎ ሽዑ እዩ ባህ ዝብሎ። እግዚኣብሔር ግን ከምኡ ባህ ኣይብሎን። እግዚኣብሔር ቅዱስ ኣምላኽ እዩ። ኣምላኽ ዝተመስገነ ይኹን። ስለዚ ምፍልላይ ኣዝዩ ኣዝዩ፣ ብፍላይ ኣብዚ ዘመን እዚ ክበዝሕ እዩ። ምፍልላይ ክበዝሕ እዩ ዘመን እዚ። ሓደ ካብቲ ናይ ኢሳያስ፣ ትንቢት ኢሳያስ ምዕራፍ 19 ካብ ቁጽሪ 2 ጀሚርና እንተሪእናዮ፣ ብዛዕባ ግብፃውያን ይዛረብ፣ ብዛዕባ ናይ ግብፂ ይዛረብ። እንታይ እዩ ትምህርትና ኮነና እንታይ ይብሎ? ንግብፃውያን እዩ፣ ኣብ ግብፃውያን ከተንስኦም እየ፣ ነፍሲ ወከፍ ምስ ሓዉ፣ ነፍሲ ወከፍ ምስ ብፃዩ፣ ከተማ ምስ ከተማ፣ መንግስቲ ምስ መንግስቲ ከዓ ክዋጋእ እዩ። እንታይ ኢሉ? ንግብፃውያን ኣብ ንሓድሕዱ ፈንይዎ እግዚኣብሔር። ዓስቢ ሓጢኣት እንታይ ገይሮም? ፈንይዎም። ሽዑ እንታይ ኮይኖም? ዓሌት ብዓሌት ግብፃውያን ኩሉ ማለት እዩ። ንሓድሕዶም ክቃተሉ ጀሚሮም። ከተማ ምስ ከተማ፣ መንግስቲ ምስ መንግስቲ ተፈላለዮም ማለት እዩ። ሕጂ ኢቭን ኣብ ዘመንና እንታይ ንርኢ ኣለና? ኣብ ኢትዮጵያ፣ ኣብ ኤርትራ እውን ብገለ ክፋሉ፣ ኣብ ካልእ ዓለማት እንታይ እዩ ዝለዓል ዘሎ ሕጂ? ናይ ዓሌት ሓቂ፣ ዓሌት በዓል ሕጂ ኣብ ምብራቕ ሱዳን ሲ በነዓሚርን በጃን ተባሂሎም ይዋግኡ እዮም ዘለዉ ሕጂ፣ ኣሽሓት ሰባት ይሞቱ ኣለዉ። ኣብ ካልእ በዓል ኢትዮጵያ ድማ ኦሮሞ፣ ኣምሓራ፣ ኣብ ካልእ ድማ ሃይማኖት ሃይማኖት፣ መንግስቲ፣ ኲናት፣ ወረ ኲናት ዝበዝሓሉ ዘመን እዩ ማለት እዩ። ጎይታና የሱስ ክርስቶስ ክንበ ከሎ እንታይ ኢሉና ኣሎ? ኣብ ምዕራፍ 24 ብዛዕባ ነዚ መወዳእታ ዘመን ዘለናዮ ኣመልኪቱ እንታይ ኢሉ ኣሎ? ኣብ ቁጽሪ ምዕራፍ 24 ቁጽሪ 6 ተሪና ሲ፣ ውግእ ወረ ውግእ ክትሰምዑ ኢኹም፣ ራእዩ ኣይትሰንብዱ። እዚ ኩሉ ክኸውን ብግዲ እዩ፣ ግና ከም መወዳእታ ጌና እዩ። ህዝቢ ናብ ህዝቢ፣ መንግስቲ እውን ናብ መንግስቲ ክለዓል እዩ። ኣብ በቦቱ ድማ ጥሜትን ፌራን ምንቅጥቃጥ ምድርን ክኸውን እዩ እንዳበለ ይቕጽል። ስለዚ ኣብዚ ምድሪ እዚ እቶም ንኣምላኽ ዘየምልኽዎ ሰባት እንታይ ምልክቶም? ንሓድሕዶም ብዓሌት ክበኣሱ ከለዉ፣ ንሓድሕዶም ቋንቋኦም ቋንቋ ፍሉያት ዝኾኑ ክበኣሱ ከለዉ፣ መንግስቲ ምስ መንግስቲ፣ ከተማ ምስ መንግስቲ፣ እዚ ናይ መን ባህሪ እዩ? ናይ ቁጥዓ ኣምላኽ ኣብ ልዕሊኡ ዝወረደ ባህሪ እዩ። ኣሜን። ንግብፃውያን ኣብ ግብፃውያን ንሓድሕዶም ክፍነዎም ከሎ፣ ከተማ ምስ ከተማ፣ ዓሌት ምስ ዓሌት ክበኣሱ ከሎ እንታይ እዩ? ፍርዲ ኣምላኽ እዩ፣ መርገም እዩ ማለት እዩ። በረኸት ኣምላኽ ኣይኮነን። በረኸት ኣምላኽ እንታይ እዩ? ካብ ብዘሎ ዓሌትን ቋንቋታትን ኣኻኺቡ ኣብ ሓንቲ ቦታ ገይሩ ክገብሮ ከሎ፣ ኣብ ምዕራፍ 2 ግብረ ሃዋርያት ከም ዝረኣናዮ፣ ካብ ብዙሓት ቋንቋታትን ዓሌትን ተኣኪቦም ሲ ብዛዕባ እቲ ናይ ኣምላኽ ነገር ዓብዪ ግብሪ ኣምላኽ እንታይ ይገብሩ ነይሮም? ይዛረቡ ነይሮም። ኣምላኽ ይመስገን። ስለዚ ጎይታና የሱስ ክርስቶስ ሓደ ክንከውን እዩ ዝደልየና። ኣሜን። ጎይታና የሱስ ክርስቶስ ብዛዕባ ሓድነት ክንሓስብ እዩ ዝደልየና። ኣምላኽ ዝተመስገነ ይኹን። ጎይታ የሱስ ክርስቶስ ኣብ ምዕራፍ 17 ቁጽሪ 22 23 ናይ ዮሃንስ ተሪእናዮ፣ ወንጌል ዮሃንስ ማለት እዩ። ኣብ ጌተሰማኒ ረሃጹ ከም ደም ጠብጠብ እናበለ ዝጸለዮ ጸሎት እንታይ እዩ ነይሩ? ብሓድነት ፍጹማት ክኾኑ፣ ዓለም ድማ ከምቲ ንዓይ ዝለኣኽካንን ዘፍቀርካንን፣ ከምኡ ንኣታቶም ከም ዘፍቀርካዮም ምእንቲ ክትፈልጡ፣ ንሕና ሓደ ከም ዝኾንና፣ ኣነ ኣባታቶም፣ ንስኻ እውን ኣባይ ሓደ ምእንቲ ክኾኑ፣ ኣነ እቲ ዝሃብካኒ ክብሪ ሃብኮም ኢሉ። ከምቲ ኣነ ንስኻን ሓደ ዝኾንና፣ ንስኻ ኣባይ፣ ኣነ እውን ኣባታቶም ሓደ ምእንቲ ክኾኑ። ብፍላይ እታ ቀዳመይቲ እንታይ ኢሉ? ብሓድነት ፍጹማት ክኾኑ። እግዚኣብሔር ይባረክ። ከምታ ናይ ሃዋርያ ዘንበብና እንታይ ኢልና? ሃዋርያት ድማ ብሓንቲ ልብን ብሓንቲ ነፍስን ብሓደ ሓሳብን ነበሩ። ስለዚ ኣብ ማሕበር ኣምላኽ ክምዕብል ዘለዎ፣ ኣብ ማሕበር ኣምላኽ ክኸውን ዘለዎ ሓድነት እዩ። ሓደ ክንከውን ጎይታ እንታይ ኢሉና እዩ? ሓደ መንፈስ ኢሉና እዩ። ኣሜን። ሓደ መንፈስ ዘሎ ኣብ ቤት ኣምላኽ ሓደ መንፈስ ዘሎ፣ ካልእ መንፈስ ኮይኑ ካብ ኣምላኽ ኣይኮነን። ስለዚ ኩላትና ሓደ መንፈስ እዩ ዘለና፣ ሓደ ጎይታ እዩ ዘለና፣ ሓደ ኣምላኽ እዩ ዘለና። ስለዚ ነዞም ሓደ ዝኾንና ከዓ ኣብ መጽሓፍ ቅዱስ ማእለያ ዘይብሉ ንሓድሕድኩም እንዳበለ ንሓድሕድና ክንፈቓር ከም ዘለና፣ ንሓድሕድና ክንደናገጽ ከም ዘለና ኣሕዋት ኢና። ኣሜን። ሓደ ህዝቢ ኢና፣ ሓደ ስድራ ኢና። ኣብ መንጎና ጓና የለን፣ ኣብ ማእኸልና ጓና የለን። እግዚኣብሔር ይባረክ። ኩልና ናይ ኣቦ ውሉድ ኢና። ኩልና ናይ ጎይታ ደቂ መዛሙርቲ ኢና። እግዚኣብሔር ይባረክ። ስለዚ ኣምላኽ ጎይታና የሱስ ድማ ብሓድነት ፍጹማት ክንከውን ጸልየና። ሰይጣን እዛ ሓድነት እዚ ኣይደልያን እዩ። ናይ ደቂ ኣምላኽ ሓድነት ኣይደልን እዩ ማለት እዩ። ኩሉ ግዜ ክፈላልየና፣ ክዘራርገና፣ ብብዙሕ ነገር ብንእሸይ ብዝመስል፣ ብዓብዪ ብዝመስል፣ ሎሚ ብፍላይ ኣብ ዓበይቲ ከተማ ተኸድኩም ብዙሓት ኤርትራውያን ሓደ ህዝቢ እዮም፣ ሓደ ተስፋ ኣለዎም፣ ሓደ ኣምላኽ ኣለዎም። ሓቀይ ግን ይፈላለዩ። ኣብዚኣ ብሓንሳብ ከምልኹ ይኽእሉ እዮም። ሓንቲ እቲ እንግሊዝ ዘይምኽኣሎም ገለ ተኾይኑ ደሓን፣ ግን ትግርኛ ዝዛረቡ እዮም ኩሎም፣ ወይ ኣምሓርኛ ዝዛረቡ እዮም። እንታይ ኮኑ? ተፈላለዩ ማለት። ሕጂ ኣምላኽ ንምፍልላይ ኣይብህጎን እዩ። ኣሜን። ሰብ ዝፈላለ ምስ ወደቐ እዩ። መኣስ ተፈላለዩ እቶም ህዝብታት? ነዊሕ ዓመታት እኮ ብሓንሳብ ነይሮም እኮ እዮም። ሓጢኣቶም እናወሰኸ ክኸይድ ከሎ ግን ኣብ መወዳእታ እንታይ ኮይኖም? ፋሕ ኢሎም። ስለዚ እግዚኣብሔር ንሓድነት እምበር ንምፍልላይ ኣድኒቕዎ ኣይፈልጥን እዩ። ኩላትኩም ብክርስቶስ የሱስ ሓደ ኢኹም። በዚ ኣይሁዳዊ ወይ ጽርኣዊ የልቦን፣ በዚ ባርያ ወይስ ጭዋ የልቦን፣ በዚ ተባዕታይ ወይስ ኣንስተይቲ የልቦን ይብለና ኣብ ገላትያ ምዕራፍ 3:28። ስለዚ ኣሕዋተይ እግዚኣብሔር ዝተመስገነ ይኹን። ኣምላኽ ሓደ ክንከውን እዩ ዘድልየና። ኣሜን። ናይ እግዚኣብሔር ዕላማ ኣብ መወዳእታ ሓደ ህዝቢ። እዞም ኩሎም በብዓይነቱ መንፈሳት ክጠፍኡ እዮም። እቶም ናይ ጎይታ ህዝቢ ግን እታ መንግስቲ፣ ብፍላይ ኣብ ዳንኤል ምዕራፍ 7፣ ምስ ግዜ ናጻ ከይኮን እምበር፣ ኣብ ምዕራፍ 7 እቶም ኩሎም እቲ ጸረ ክርስቶስ ዝመርሖም ንኩሉ ዓለም እዩ ዝመርሕ፣ ሓቀይ? ንኩሎም ቋንቋታትን ህዝብታት ኣኻኺቡ እዩ ናይ መንግስቲ ክተክል። እግዚኣብሔር ግን ካብኡ እታ መንግስቲ ሕዲጉ ነቲ ሒደት መጓሰ ክህቦ እዩ። ኣሜን። ኣሜን። እቶም ደቂ ኣምላኽ እታ መንግስቲ ክቕበሉ፣ ኣብዛ ምድሪ ድማ ከምቲ ናይ ጥንቲ ሓሳብ እግዚኣብሔር ክነብሩ እዮም። ኣሜን። ደቂ ኣምላኽ እታ መንግስቲ ቅቡላ ን1000 ዓመት ድማ ክነግሱ እዮም፣ ክነብሩ እዮም። ኣብቲ 1000 ዓመት ድማ እግዚኣብሔር ይባረክ። እዚኣ ክዛረባ ደስ ይለኒ። ኣብቲ 1000 ዓመት ኣብቲ ናይ እግዚኣብሔር ፍጹም ሓድነት ዘለዎ መንግስትን ግዝኣትን ዘለዎ ድማ ውግእ ወረ ውግእ የለን። ውግእ ወረ ውግእ ኣበይ ዘሎ? ኣብዛ ዝተፈላለየት ዓለም። ኣብ ምዕራፍ 2 ኢሳያስ ክንከይድ እሞ እግዚኣብሔር ብዛዕባ እቲ ጽቡቕ ዘመን፣ ጎልደን ኤጅ ዝበሃል፣ ወርቃዊ ዘመን ዝበሃል ብዛዕባኡ ኣማዕድዩ ክዛረብ ከሎ ብነቢ ገይሩ እንታይ ኢሉ ኣሎ? ካብ ቁጽሪ 4 ጀሚረ ሓን ከንብቦ እየ። ኣብ መንጎ ኣህዛብ ክፈርድ ንብዙሓት ህዝብታት እውን ክዳንዮም እዩ። ንሳቶም ከኣ ኣስያፉ ንማሕረሻ ክናውቶም ንጎዘሞታት ክሰርሕዎ እዮም። ህዝቢ ኣብ ህዝቢ ሰይፊ ኣይከልዕልን፣ ደጊምሲ ውግእ ኣይክምሃርን እዩ። ኣሜን። እዚ ወለዶ እዚ ኣሎ። ናይዚ ወለዶ ተኻፈልቲ ከኣ ንሕና ኢና። ጎይታና የሱስ ንጉስ ዝኸውን መንግስቲ ህዝቢ ሒዙ እዩ። ኣሜን። ንጉስ ተባሂሉ መንግስቲ ህዝቢ ዘይብሉ እዩ? ኖ ሓቂ። ስለዚ ጎይታና የሱስ ህዝቢ ሒዙ እዩ እዚ ኩሉ ክገብሮ ማለት እዩ። ኣብ መዝሙር 46 ድማ ንውግእ ንኹናት ይቐራስሞ ንውግእ መወዳእታ ይገብረሉ። እሱ ከዓ ብዛዕባ እንታይ ይዛረብ ዘሎ ማለት እዩ? ብዛዕባ ኣብቲ ዘመን ጎይታ ክነግስ ከሎ ዝኸውን ተዛረበ እዩ። እንታይ ኢሉ ምዕራፍ 46 ካብ ቁጽሪ 8 ጀሚራ ትሪእናዮ። ንዑ ንግብርታት እግዚኣብሔር ነቲ ኣብ ምድሪ ዝገብሮ ጥፍኣት ጠምቱ። ንውግእ ክሳዕ ወሰን ምድሪ መወዳእታ ይገብረሉ። ንቐስቲ ይሰብሮ፣ ንኹናት ይቆራስሞ፣ ንሰረገላታት ብሓዊ የንድዶ። ህድእ በሉ እሞ ኣነ ኣምላኽ ምዃነይ ኣስተብህሉ። ኣብ ማእከል ኣህዛብ ልዕል ክብል እየ፣ ኣብ ምድሪ ኸኣ ልዕል ክብል እየ። ኣሜን። ስለዚ እግዚኣብሔር እቲ ናይ መወዳእታ ዓላምኡ እዚ እዩ ማለት እዩ። ንሓድሕዱ ዘይዋጋእ ህዝቢ፣ ንሓድሕዱ ዝፋቐር ህዝቢ ንዕኡ ናብ ባይታ ንምምጻእ እዩ። ኣሜን። ስለዚ ብዛዕባ ኣምላኽ ክንሓስብ ከለና እግዚኣብሔር ንጸውዓና ምኽንያት ኣብዛ ምድሪ እንታይ ክንከውን? ጨው ክንከውን፣ ብርሃን ከኣ ክንከውን። ጨው ኮይና መቐረት፣ ብርሃን ኮይና ድማ ጸልማት ክንሰጉግ። ጸልማት እንታይ እዩ? ውግእ፣ ጥሜት፣ ንሓድሕድካ ምብልላዕ፣ እዚ ኩሉ ፍረ ጸልማት እዩ ማለት እዩ። ፍረ ብርሃን ግን እንታይ እዩ? ፍቕሪ፣ ሕውነት፣ ስኒት፣ ኩሉ ሰናይ ዘበለ ማለት እዩ። ኣምላኽ ዝተመስገነን ዝተባረኸን ይኹን። ኢየሱስ ክርስቶስ ጎይታ እግዚኣብሔር ይባረኽ። እምበኣር ድማ ኣብ ናይ 37 ናይ ህዝቅኤል ከኣ እግዚኣብሔር ብዛዕባ ሓድነትን ናይ እስራኤል ይዛረብ። እታ መንግስቲ እስራኤል ተኾይና ኢልና ምዕራፍ 12 ናይ ካልኣይ ነገስታት ተመቓቒላ እያ። ህዝቢ ከኣ እንታይ ገይሩ እዩ? ተመቓቒሉ እዩ። ንሓድሕዱ ዝዋጋእ ህዝቢ ተፈጢሩ ድሕሪ እኳ። ንሓድሕዱ ዝጻላእ ህዝቢ ተፈጢሩ። እንታይ ግን ኢሉ ብርሑቕ ኣማዕድዩ ክንበየሎም ከሎ ህዝቅኤል 37 ንሳ ከነንብባ እግዚኣብሔር ይባረክ። ምስዚ ኣርእስትና ብጣዕሚ ትኸይድ ኣርእስቲ እያ። እግዚኣብሔር ነተን ክልተ መንግስቲ ሓደ ከም ዝገብረን ነቲ ተፈላለዩ ዝነበረ ህዝቢ ሓደ ከም ዝገብሮ ክዛረብ ከሎ ህዝቅኤል 37 ካብ ቁጽሪ ጥዕመና ምእንቲ እታ ካብ ቁጽሪ 20 ከንብቦ እየ፣ እግዚኣብሔር ይባረክ። እንታይ ኢሉ? እቲ ዝጸሓፍካሉ ዕንጨይቲ ድማ ኣብ ቅድሚ ዓይኖም ኣብ ኢድካ ክኸውን እዩ። እግዚኣብሔር ኣምላኽ ከምዚ ይብል ኣሎ ኢሉ ኢልካ እውን ንገሮ። እንሆ ኣነ ንደቂ እስራኤል ካብ ማእከል እቶም ከይዶምዎም ዘለዉ ህዝብታት ክወስድ፣ ካብ ኩሉ ወገን ክእክቦም፣ ናብ ሃገሮም ከእትዎም እየ። ኣብታ ሃገር ኣብ ኣኽራን እስራኤል ከኣ ሓደ ህዝቢ ክገብሮም እየ። ንኹላቶም ሓደ ንጉስ ክነግሶም እዩ። ድሕሪ እዚ ድማ ክልተ ህዝቢ ኣይክኾኑን እዮም። ድሕሪ እዚ እውን ኣብ ክልተ መንግስቲ ኣይክምቀሉን እዮም። ኣሜን። እግዚኣብሔር ኣብ ዝተሪእኹም ብምሳሌ ክልተ በትሪ ምጽኡ፣ ነተን በትሪ ኣብ ሓደ በትሪ ደሪብዎን፣ ኣብ መወዳእታ ድማ በትሪ ናይ ስልጣን ናይ መግዛእቲ ምልክት እዩ ማለት እዩ። ስለዚ እንታይ ኢሎም እዚኦም? እዞም ተፈላለዮም ዝነበሩ ሲ ሓደ በትሪ ክኾኑ እዮም፣ ሓደ ህዝቢ ክኾኑ እዮም፣ ሓደ መንግስቲ ክኾኑ እዮም። ሓደ ንጉስ ድማ፣ እዚ ንጉስ ዳዊት ኢሎ ዘሎ ጎይታ የሱስ ክርስቶስ እዩ ማለት እዩ። እግዚኣብሔር ይባረክ። ስለዚ ጎይታ ዝነግሶ እንታይ እዩ? ሓደ ህዝቢ። መቓቒሉ ይገዝኣና እዩ። መቓቒሉ ከምዚ ናይ ሰይጣን ኣይነግሰናን እዩ። ጎይታ ክነግሰና ከሎ ብሓድነት ብቕንዕና እዩ ዝነግሰና። እግዚኣብሔር ይባረክ። ስለዚ ንሕና ኣብ ሓድነት ዘለና ርድኢት ኣዝዩ ክዓሙቕ ይግብኦ። ኣሜን። እግዚኣብሔር ዝተመስገነን ዝተባረኸን ይኹን። ኢየሱስ ክርስቶስ ጎይታ እዩ። ጎይታ ብፍላይ ኣብ መዝሙር ዳዊት 33 ሓድነት ትብል ኣብኣ እንድያ ዘላ፣ ናይቶም ሓደ ህዝቢ ዝኾኑ መዝሙር 133 ኣምላኽ ዝተመስገነ ይኹን። እንሆ ኣሕዋት ብሓደ ሓቢሮም ክነብሩሲ ክንደይ ሰናይን ጥዑምን እዩ። ኣበይ ዘሎ ሕጂ እቲ ሰናይን ጥዑምን ዝበሃል? ኣብቲ ደቂ ኣምላኽ ሓቢሮም ክነብሩ ከለዉ። ጎይታ ይባረክ። እንታይ ኢሎ? እንሆ ኣሕዋት ብሓደ ሓቢሮም ክነብሩስ ክንደይ ሰናይን ክንደይ ጥዑምን እዩ። ከምቲ ክቡር ዘይቲ ኣብ ርእሲ፣ እቲ ኣብ ጭሕሚ ኣሮን ናብቲ ዘፈር ልብሱ ዝወርድ እዩ። እግዚኣብሔር ኣብኣ በረኸትን ህይወትን ንዘለኣለም ኣዚዙ እዩ እሞ፣ ከምቲ ናብ ኣኽራን ጽዮን ዝወርድ ጠሊ ሄርሞን እዩ። ኣሜን። እግዚኣብሔር ኣብኣ እንታይ ኣዚዙ ኣሎ? ኣብቲ ሓድነት ዘሎ፣ ኣብቲ ሓድነት ሓደ ህዝቢ ዘሎ፣ ተኣኪቦም ንኣምላኽ ዘምልኽሉ በረኸትን ህይወትን ኣሎ። ዘይቲ ኣሎ፣ ቅብኣት ኣሎ። ኣሜን። እዚ ኸኣ እንታይ እዩ? ክንደይ ሰናይን ጥዑምን እዩ፣ እግዚኣብሔር ይባረኽ። ስለዚ ናይ እግዚኣብሔር ሙሉእ ሃረርታ እንታይ እዩ? ኩሎም ደቁ ብሓደ ክነብሩ እዩ። ስለዚ ኩሉ ግዜ መጽሓፍ ቅዱስ እንታይ ይምህረና እዩ? በቃ ንሓድሕድኩም ተፋቐሩ። ክትነብር ተኾንካ እንታይ የድልየካ? ንሓድሕድካ ትሕትና የድልየካ፣ ፍቕሪ የድልየካ። እዚ እንድሕር ተረዲእና እንታይ ንኾን ማለት እዩ? ነቲ ሓድነት መንፈስ ብሕብረት ክትሕልውዎ ተጋደሉ ይብለና። ኤፌሶን 4:3። ነቲ ናይ ሕብረት መንፈስ፣ መንፈስ እዩ ሓደ ዝገብረካ። ካልእ መንፈስ ዘለዎም ይበታተኑ እዮም። እቲ ሓደ መንፈስ ዘሎ እንታይ ይገብር ማለት? ይእከብ እዩ። ስለዚ ኩላትና ብምሕዳስ ሓሳብና ተለዊጥና ነቲ ሕብረት መንፈስ፣ ነቲ ኣምላኽ ሓደ ዝገበሮ ሰብ ከይፈልዮ፣ ሓሳብ ስጋ ከይፈልዮ፣ ነቲ ሓድነት ክንሕልዎ ይግብኣና እዩ። ጎይታ ይባረክ። ኣሜን። ሰይጣን ስፔሻሊ ኣብ ኩሉ ግዜ ዝጥቀመሉ ምፍልላይ፣ ምፍልላይ፣ ምፍልላይ ብብዙሕ ዝዓይነቱ ማለት እዩ። እግዚኣብሔር ግን ነቶም ውሉዱ ኩሉ ግዜ ሓደ ክኾኑ እዩ ዝደልዮ። ምኽንያቱ ሰይጣን ቀደም ደቂ እስራኤል ምስ ተጓሕዞም እንታይ እዮም ደቂ እስራኤል? ጠፊኦም፣ ሓቀይ? ንሓድሕዶም ተናኺሶም ጠፊኦም። ክልተ መንግስቲ ገይሮም፣ ገሊኦም ናብ ኣሲርያ ዝበሃል ከይዶም፣ ናብ ኣሶር መሪሕዎም፣ እቲኦም ድማ ናብ ባቢሎን ከዓ ከይዶም ስዒቦም ማለት እዩ። ስለዚ ክትፈላለ ንሓዳ ዝተፈላለየት መንግስቲ ኣይትገብርን እያ፣ ኣይትቆምን እያ። ንሓዳ ዝተፈላለየት ቤት ኣይትቀውምን እያ። እግዚኣብሔር ይባረክ። ጎይታ እምበኣር ነዛ ኣብ ማሕበር ብፍላይ ክንእከብ ከለና ክብሪ ንኣምላኽ ይኹን። ሓደ ኣፍ ክንከውን እዩ ዝደልየና። ሓደ ቋንቋ፣ ሓደ ሓሳብ፣ ሓደ ልቢ። ኣሜን። ኣብዚ ማሕበር ክገዝ ዘሎ ሓደ ናይ ጎይታ ሓሳብ፣ ናይ ጎይታ ዕላማ፣ ናይ ጎይታ ፍቓድ፣ ነናይ ገዛ ርእስና ዘይኮነስ ናይ መን ደኣ? ኩልና ናይ ጎይታ ኢና። ጎይታ ይባረክ። ኣብ ሮሜ 15 ብዛዕባ እዚ ሓድነት እዚ ክዛረብ እንከሎ ከመይ ኢሎም ንኣምላኽ ከኽብሩ ከም ዘለዎም ገልጸሎም። ሮሜ ምዕራፍ 5፣ ሶሪ፣ ምዕራፍ 15 ቁጽሪ 5ን 6ን ከምዚ ኢሉ ማለት እዩ። ግናኸ እዩ ሓቢርኩም ብሓደ ኣፍ ኮንኩም፣ እዚ ሓደ ኣፍ ገለ ሓንቲ ቋንቋ፣ ሓደ ዓይነት ኣዘራርባ ማለት እዩ። ኣሜን። ናይ ፍቕሪ ዘረባ፣ ናይ ቅንዕና ዘረባ፣ ቅኑዕ ዘበለ ካብ ኣፍና ክወጽእ ዝደልዮ ቦታ። ኣሜን። ዝጠቅም ንማሕበር ዝሃንጽ ክንዛረብ እዩ ዝደልየና። እንታይ ኢሉ? ግናኸ ሓቢርኩም ብሓደ ኣፍ ኮንኩም ንኣምላኽ ንሱ ኸኣ ኣቦ ጎይታና የሱስ ክርስቶስ ምእንታ ተኸብሮሲ እቲ ናይ ትዕግስትን ምጽንናዕን ኣምላኽ ኣብ ንሓድሕድኩም ከምቲ ናይ ክርስቶስ የሱስ ጌርኩም ሓደ ሓሳብ ክትሓስቡ ይሃብኩም። ኣሜን። ዘረባ ካበይ ዝብገስ? ካብ ሓሳብ። ዘረባስ ሓሳብ እዩ። ሓሳብ ኣብ ውሽጢ እዩ፣ ዘረባ ከኣ ኣብ ደገ እዩ። ስለዚ ኣምላኽ ይመስገን ሓሳብና ከምቲ ናይ ክርስቶስ ሓሳብ። ኣሜን። ኣሜን። ሓሳብ ክርስቶስ ክገዝኣና እግዚኣብሔር ይባረክ። ኣሜን። ኣሜን። ንሕና ሲ፣ ንሕና ግና ነቲ ሓሳብ ኣምላኽ፣ ነቲ ናይ ኣምላኽ ነገር ምእንቲ ክንፈልጥ ሲ ሓሳብ ክርስቶስ ኣለና ኢሉ ቀዳማይ ቆሮንቶስ ምዕራፍ 2። ድማ ወሲኹ እግዚኣብሔር ይባረክ ብዛዕባ እዚ ሓሳብን ሓድነትን ሰላምን ፍቕርን ናይ ደቂ ኣምላኽ ኣብ ፊልጵስዩስ ምዕራፍ፣ ፊልጵ ምዕራፍ 2 ክንርኢ ከለና እግዚኣብሔር ዝተባረኸን ዝተመስገነ። ኣሜን። ጎይታ ሓቢርና ብፍቕሪ ክንነብሮ እዩ ዝደሊ። እቲ ምፍልላይ እንታይ ምዃኑ ርኢና ኣለና። ናይ ኣህዛብ ምዃኑ፣ ካብ ኣምላኽ ዝረሓቑ ምዃኑ። እቶም ናይ እግዚኣብሔር ህዝቢ ግን እንታይ እዮም? ኣብ ኩሉ ህዝቢ፣ ካብ ኩሎም ህዝብታት ፍልይ የብሎም። ኩሎም እንስሳት እዮም። ብዓሌት፣ ብቋንቋ ዝበኣሱ፣ ዝቃተሉ፣ ዝተፈላለዩ ይባል። እቲ ናይ እግዚኣብሔር ወለዶ፣ እቲ ናይ እግዚኣብሔር ህዝቢ ግን ንሓድሕዱ ዝፋቐር እዩ። ኣሜን። ንሓድሕዱ ብትሕትና ዝከባበር እዩ። ንሓድሕዱ እቲ ሓደ ነቲ ሓደ ኣብሊጹ ዝርኢ ወለዶ እዩ። ክብሪ ንኣምላኽ ሰማይ ይኹን። ምዕራፍ 2 ካብ ቁጽሪ 1 ጀሚርና ክሳብ ቁጽሪ 4 ክነንብቦ ኢና። እምበኣርሲ ገለ ምጽንናዕ ብክርስቶስ ወይስ ገለ ደበሳ ናይ ፍቕሪ ወይስ ገለ ሕብረት መንፈስ ወይስ ገለ ምሕረትን ድንጋጽን እንተሎ ኢሉ፣ ብሓንቲ ሓሳብ ብምዃንኩም፣ ብሓንቲ ብፍቕሪ ብምህላውኩም፣ ብሓንቲ ነፍሲ ኮይንኩም ሓደ ብምሕሳብኩም ሓጎሰይ መልኡ። እንታይ ኢሉ? ብሓንቲ ሓሳብ፣ ብሓንቲ ፍቕሪ፣ ብሓንቲ ነፍሲ ኮይንኩም ሓደ ብምሕሳብኩም ሓጎሰይ መልኡ። ሓንቲ እኳ ንርእሳ ይጥዓመኒ ወይስ ንውዳሴ ከንቱ ኣይትግበሩ፣ ብትሕትና ግና እቲ ሓደ ነቲ ሓደ ካብ ርእሱ ኣብሊጹ ይርኣዮ። ነፍሲ ወከፍ ንብጻዩ ድማ እምበር፣ ነፍሲ ወከፍ ንርእሱ ዝሕሾ ኣይጠምት። ክውዳእ ከሎ፣ እቲ ኣብ ክርስቶስ የሱስ ዝነበረ ሓሳብ ኣባኻትኩም ይሃሉ። ኣሜን። ስለዚ ርኢናዮ ኢና፣ እግዚኣብሔር ይባረክ። ክንነብር ከለና ጎይታ የሱስ ብሓድነት፣ ሓድነት ክንፈጥር ኢና። ሓድነት ምህላውና ግን እንታይ፣ ነቲ ሓድነትና ዘቐጽሎ እንታይ እዩ? ንሓድሕድና ክንፋቐር ከለና እዩ። ኣሜን። ንሓድሕድኩም እንተተፋቐርኩም ደቂ መዛሙርተይ ምዃንኩም በዚ ኩሉ ክፈልጥ። ንሕና ንኣሕዋት ነፍቅሮም ኢና እሞ ካብ ኣምላኽ ከም ዝተወለድና ንፈልጥ ኢና እዩ። ኣሜን። ስለዚ እቲ ኣብ ኣምላኽ ኣብቲ ናይ እግዚኣብሔር መንግስቲ ዘሎ ህዝቢ እንታይ እዩ? ንሓድሕዱ ዝፋቐር እዩ። ኣሜን። ኢማጂን ጎይታ ምስ መጸሲ ወይ ከዓ ኣብታ መንግስቲ ኣምላኽሲ ባእሲ ኣሎ ድዩ? የለን። ሓቀይ? ጫውጫው ኣሎ ድዩ? የለን። እንታይ እዩ ዘለዎ? Full of love። ኣሜን። ኣሜን። ኣብቲ ኣሕዋት ብሓደ ሓቢሮም ክነብሩ ከለዉ እንታይ እዩ ዘሎ? ሰናይን ጥዑምን ንኣምላኽ ባህ ዘብልን ጥራሕ እዩ ዘሎ። ስለዚ ነዚ ህይወት እዚ day by day ዕለታዊ ህይወትና እንታይ ክንገብሮ ይደልየና እዩ? ኣምላኽ ከነስተማቕሮ ይደልየና እዩ። ኣሜን። ኣሜን፣ ኣሜን። ኣሜን። ጎይታ ይባረክ። ካብ ኩሉ ቋንቋን ዓሌትን ነገድን ዝገዝኣና ጎይታ እንታይ ክንከውን እዩ? እግዚኣብሔር ይባረክ። ንስሙ ነኽብር፣ ብሓደ ኣፍ ኮንኩም ንኣምላኽ ምእንቲ ከተኽብሩ እዩ። ከምቲ ናይ ክርስቶስ ጌርኩም ክትሓስቡሲ ሓደ ሓሳብ ይሃብኩም። ኣሜን ይሃበና። ጎይታ ይባረክ። ስለዚ ነፍሲ ወከፍና ኣብ ዘለና እንታይ ኢሉ? ምዕራፍ 10 ቀዳማይ ቆሮንቶስ ቁጽሪ 32 እንታይ ኢሉ? ንኣይሁድ ኮነ ንጽርዓውያን ወይስ ንማሕበር ኣምላኽ መዐንቀፊ። ኣሜን። ስለዚ ኩላትና እቲ ኣብ ዓለም ዘሎ ባህሪ ንሪኦ ኣለና። ዓለም ሎሚ እንታይ ትኾን ኣላ ሕጂ? ብዓሌት፣ ብቋንቋ፣ ብብዙሕ ነገር እቲ ክፍኣትሲ እንዳወሰኸ እዩ ዝኸይድ ዘሎ። ናብ ቤተ ክርስቲያን ኣትዩ ማለት። ንሕና ግን እንታይ ክንርድኣና ይግባእ? ንሕና ናይ መን ኢና? ንሕና ናይ ዓሌትና ኣይኮንናን፣ ናይ ቋንቋና ኣይኮንናን። ኣሜን። ንኣብርሃም ክስዕባ ካብ ዓሌትካ፣ ካብ ኣዝማድካ ውጻእ ኢሉ፣ ሓቀይ? ናብቲ ኣነ ዘርእየካ ምድሪ እንታይ ገይሩ? ወጺና ኢና። ኣሜን። ኣሜን። ብጎይታ ወጺና ኢና። ኣሜን። ስለዚ ዘውጸና እግዚኣብሔር ድማ ንዕኡ ንኸውን መንግስትን ካህናትን ክንኮኖ እዩ። ድሕሪ ንኣምላኽ መንግስትን ካህናት ዘይኸውን ግን ኣብቲ ዓዲ ኣቦና ምነበርና፣ ኣብቲ ናይ ኣህዛብ ሓሳብ ኣብኡ ምኣተና። እግዚኣብሔር ግን ከምቲ ናይ ኣህዛብ ሓሳብ ክንሓስብ ሕጂ ኣይደልየና። ኣሜን። ስለዚ ኩልና ዘለና እንታይ ኢና? ውሉድ ኣምላኽ ኢና። ኣሜን። ዓሌት ኣምላኽ ኢና። ኣሜን። ስድራ ቤት ኣምላኽ ኢና። ኣሜን። መንግስትን ካህናትን ናይ ኣምላኽ ነቲ ኣዳልይዎ ዘሎ ክብሪ ናብኡ ክንኣቱ ንዳሎ ዘለና። ኣሜን። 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 እግዚኣብሔር እዚ እዩ ዕላምኡ። ኣሜን። ካብ ኩሉ ንደቂ እስራኤልሲ ካብ ኩሉ እቲ ፍልይ ኣቢሉ ኣውፂኡስ ኣብታ ከነኣን ገይሩ ኣብ ማእኸሎም መቕደስ ተኺሉ ምስኦም ክነብር ንሶም ከኣ ኣብ ኣምላኽ ክነብሩ። እዚኣ እያ እታ ዕላማ ኣምላኽ። ኣሜን። ስለዚ እግዚኣብሔር ካብዚ ኩሉ ውፅኢና ዘሎ ንምንታይ እዩ? ንሱ ኣምላኽና ክኸውን፣ ንሕና ከኣ ህዝቡ መቕደሱ ምእንቲ ክንከውን። ኣሜን። ክብሪ ንኣምላኽ ይኹን። ኣሜን። ስለዚ እግዚኣብሔር ካብ ብዘሎ ዓሌትን ቋንቋታትን ዓዲግና እዩ። ኣሜን። ህዝቢ ነበርና፣ ህዝቢ ኮይና ኢና። ሕጂ ግን ሕሩይ ወለዶ ኮይና ኢና። ኣሜን። ናይ ኣምላኽ ዓሌት ኮይና ኢና። ኣሜን። ዘርኢ ኣለና። ኣሜን። ኣሜን። ናይ ኣምላኽ ዘርኢ ኣባና ኣሎ። ኣሜን። እዚ ናይ ኣምላኽ ዘርኢ ከ እንታይ እዩ? ኣምላኽ ይመስገን። ሃሌሉያ። ኣሜን። ንኣምላኽ ዘኸብር ወለዶ ኢና። ክብሪ ንስሙ ይኹን። ኣሜን። ክንጽሊ ኢና። እግዚኣብሔር ይባረኽ። ኣሜን።